أفتو زحدك كابوتا ختصن حنبي كالي وين كاتسبي كاسكر إسعيد فقر متأمر تخفلت كل سفور زردو بتنا تقانقاي قالي سب سلامات كوران تخاتاتل تشانالي بيتسب كميل لهم لي كم تانا سلام تبال الله هو سلامكم بزح سنات ترفرفير اللي بيتسو ليكم كعلايك سبسكرايب مغار بيتسو كون متعهم أي فلين نخرات واتي نايل معت مدوي كعا كم تمتو تريوال لهم كم تبمثل تريوال لهم مالتي بزعاتي تنا أبي كأون كالت لزاقاجهم بديلو تانحيتكم مسايف سكما جمارا لافتي بيدي قبلكم فورهم مملي سخد الطعن سرنا خسد دنز حجزو حمشتا ورقاويان نطبتات كوكمي اسكا موداتا سمعوا اتقدماي قانقا فقر متامر تخفلت كل سفور زردو بتنا تقانقاي قالي سب صبو قالات دس يبلو قالي سب دما غيزي مهابي دلي قالي دما هركوتنا نحجز دس يبلو قالي دما هياب جيفتس وي دما متنخاف فيزيكال تاتش دس يبلو سلازي فورنياخا وي فورنياخي انت خطغورو لخلها خمس حقوس اصنع خفلت بتنس خاطدل منغدي وي دما بتنس خاطدل منغد زي كونسي بتنس زدل منغدي وي دما بتنس خاطدل منغدي افكر كلاي قدم فقرات مخاكم صبغات عركن اتزل على درجه فقري عركنتي صبغنات المركع مسغيزنا حسسك خير خليل عركنت كن ان ارغه خير كله يزطان مسمصا مرتخا كم زبلت عركها خوينكا كتسحقن كتጫወትን كمون حلف يلو مستير كتكافل كتجمر كلخا تتفوري فطيما يبلني اتسالساي ناي حبار حلمي هاللخا ناي حبار حلمي كل تفورات ننهد حدهم بيتشا ناطموت اندحدا زنبرو خوينم غيزينا وسده بزخده قطري እና ተሰላጭ خاخات متص ነገር ግን كلتيوم ናብ ሓደ ዕላማ እንተዳ ዝጥምቱ ኮይኖም እትፎሮም ዕላማ ይህልዎ ካው ደማ እናጸና ይخيድ بحبار انتاي كنسرح نخل مصاينا بمنتاي نمهزو እንዳበልካ እንድሕርዳ ተማኻኸር ኮይንካ እትፈሪ ነትርክብ ድልድል ገመድ ይዝገብሮ እትራብዓይ ምስትር معقب እዚ እትወሳነ ነገር እዩ አሞንጎ ክልተ ፍጡራ ዝፍጠር ጸገም ወይ ደማ ዘይምርድዳ አሞንጎ ክልቲኦም ብቻ ሆዳ አለው ሳርሳይ ሰብ ማለት ጎረበት አርኽቲ ካልኦት ምዛቱ እቲ ጉዳይ ናብ ዘይተደለየ አጣጫና ኸደ ይዝኸይድ ንመጻምርትኻ ኣብ ቅድመ ኻሊ ሰብ እትገበኑ እትኸፋቱ ታይ ትገብረለኻ ማለት ተቃልዑለኻ ማለት እዩ ንኽብሩ ተጉድለለኻ ማለት እዩ ስለዚህ ቅድመ ላኡ መኻዱ ትክፍተትካ ኣብ በዓልኻ ኣብ መንጎኻ ክትውዳው ትኸለለካ ማለት እዩ ምስጢርካሲ ናብ ሳርሳይ ወገን ሕሊፍካ ዘይመሃብ ሓምሻይ ምጽዋርን ምትሕልላይን ሓደ ግዜ መጻምርትኻ ኣብ ዝኾነ ስምዒታዊ ኮይና ዝኾነ ጸገም ክትነግረካ ትኸልያ ኣብ ሰዓት እዚ ስኻ ሎጂክ ወይ ደማ ዝኾነ ናይ መፍትሕ ጸገም መምጽእ ይትኾን ናብነት ርእሲ ሓሚመ እንተላትካሲ ፎረይ ናው ቀረባ خዘለ ፈርማስ ኸድካ መድሓኒት ተምጽእ ይትበላ እንታይ ዳ ኣይዞ ፎረይ ኣብ ጎን ኸለኹ እንታይ ገብረልክ እንታይ ከምጸልኪ እንታይ ይሕሸኪ ማይ ደቕርበልኪ ወይስ እንታይ ገብረልኪ ኢልካ ምሕላይ ትዝበለጸ ማለት ፍቅሪ ስምዒት ስለ ዝኾነ ብስምዒት ቅረቦ ሓንቲ ወርቃዊት መልእኽቲ ከሕልፈልኩም ፎሪ ልክዕኩም ሓዊ እንጨይትና ወሰካሉ እንተ ዘይከይድኻ ክጠፍ ይኽእል እዩ ስለዚ በትንሽተይ ዝመስል ነገር ግን ዓውይ ትርጉም ዘለዎ ናፍቆት ምክብባር ምድናቕን ሓልዮትን ገይርኩም ነቲ ሓዊ ወልዕዎ ሰላም ንዓኹም ይኹን ካብዛ ምኽሪ ተማሂርኩም ክትኾኑ ተስፋ ይገብር أمرار تقالاتو رجعتو بتشاسي للو لقروت حست كلهم أمهرتي رجع الولاء تنقر حونايو بزعوات تنا أبيجن يو أبز حلفة كلنا خمرنا يمالتيو يو ميرنا أبي مرعى حمل اللوم نايزجت مرعى حمل اللوم كمون نايبير لمرتع زجت كامل اللوم كلنا أرينا ينيرنا مالتيو بدحريجن يو تيتي تسفى قريت أو صبوا درجة خمل الله ما نترجع أو صبوا تسفى قريت أو ولا لو رأي تسفى قريت أو صبوا درجة خمل الله جن كلنا تملكتنا عنا بحرجن كرخ بكايلات تنيرة سون تدلعتو كتروخهم دليت عن الوعلي أي ترد إني قالت سبحي زي ما تيات حاسيو كايدي حالة أي كدي فكاسي كتمر على عينتي مخنياتو زتري لو ما عمتنا تتمر عخم نرى يو أدعو بعلتها نكيرنا مرعاهم يلزبنيرة زينا جرزيسي كون أي حاسوك وي إن أي زوج سرقات لانيرانا حزقنا مونجوزي حادي كان مسكالي إقوال كتمرعسي حاسي وكايدي حال مثل يو
ጋርድያ ሒዛትሉ መፅያ ማለት እዩ ያው ኮምፒተር እስረአኽሞ ማለት ሕክምናዊ ሆስፒታል ኢኻ ክትውዕል ዘለካ በይመርዓማ ከይተሓስበ ኢላ ያው ተፈናኺቶም እዮም ማለት እዩ ኣቤ ምስ ሜሪ ምንም ዓይነት ፍቅሪ ከም ዘይብሉ ኩልና ንርድኦ ኢና ምክንያቱ ገንዘብ ደልዩ እምበር ፍቅሪ ደልዩ ኣይከደይ ስለዚ ፅባሕ ንኮ ገንዘብ ምስ ተወድአ ያው መምላሱ ኣይተርፍ ማለት እዩ ነገር ግን ሓደ ሰብ ገዲፉካ ከርተሎ ኣብኡ ትፀንሖ ማለት ይኮነ ተፍቅሮ ትፈትዮ ምዃንካ እንድሕር ፈሊጡ ግን ኣብኡ ትፅበዮ ኣብኡ ትፀንሖ ብለይልኣኻሲ ምንም ትፈትየኒያ ተፍቅረኒያ ስለዚ ኣብኡ ክትፀንሐኒያ ኣብኡ ክትፅበየኒያ ዓይነት እዮም መብዛሕትኦም መወዳት ከምኡ እዮም ንሪኡ ተፍቅረካና ትፈትዮ ምዃና እንድሕር ፈሊጡ ማለት እዩና ሕዚ ግን ምስ ካሊእ ወዲ ትመፅእ ተላ ቅንኣት ዝመስል እዩ እውን ተሰሚዕዎ ይመስለኒ እያ ከይተናግረኒ እስኻ ሰይጣን መፂኸኒ ቅድመይ ልብል ዓይነት በቲ በለ ግን ያው ድራማ ምዃኑ ኩለና መብዛሕትኡ ሰብ ተረዲእዎ እዩ መጀመርያ ብዙሕ ፀርፊ ነይሩ ብዙሕ እንትን ነይሩ ሕዚ ግን ያው ኩሉ ሰብ ተረዲእዎ ስርሖም ይሰርሕልዎም ምዃኖም ተረዲእዎ ፅቡቅ ኮመንት እናፀሓፉ እዮምና ኣባዲ ኣታጋውና ኣባዲ ባይዘወይ ኣይኽእሉ ማለት ከምዚ ክፃረፉ ተለዉ ገለስ ኣታጋውና ኣባዲ ምናምን ክበሃል ሃለወስ እንድዒ ኣነ ማለት ቀሪፀየ ስለልኾንኩ ሓሸት ምዃኑ ስለቀረፅክዎ ድየ ብቻ ግን ልባዕለይ ተመልሳ ለስሕቐኒ ዝፀርፎም ማለት እስቲ ሕዚ ከዓ ለዘጋጅዎ ቪድዮ ልናቀርበለኩም ትፈልጡ ዶ ፍቁራት ድሕሪ ምፍልላዮም እቲ ሰብኣይ ነታ ሰበይቲ ካብቲ ኣብቲ እዋን ፍቅሪ ዝሪኣ ዝነበረ ንላዕሊ ዝያዳ ፅብቕቲ ኮይና ትረኣዮ እታ ሰበይቲ ግን ብኣንፃሩ ክትሪኦ ከላ ኩሉ ግዜ ንነብሳ ከምዚ ኢላ ትሓትት ነዚ ዓሻ እዚ ኢኺ ኣፍቂርክዮ ነይርኪ እንታዩ ኢኺ ኸ ርኢኺ ኣፍቂርክዮ እናበለት ንነብሳ ትሓትት ሓቂ ወይስ ሓሶት ኣነ ከም ሓንቲ ጓል ኣንስተይቲ መጠን ሓቂ ልብል ሓንቲ ጓል ኣንስተይቲ እንድሕር ዳ ገዲፋት ኮይና ቆልዓ ሒላ ኣይትረይ ብዙሕ ሲ እንትን ኣይትገብረለና ትወዲ ግን ኣብኡ ትፀንሖ በቃ ምስ ካሊእ ክሪኣስ ብጭራሽ ለይደልየና ኣነ ሓቂ ኢለ ኣለኹ ማለት እዩ ንስኹም ከ ፅባሕ ከዓ ኣጋእዝቲ ኣለም ስላሴ እና እንኳዕፅሐኩም ነወርሓዊ በዓል ኣጋእዝቲ ኣለም ስላሴ ቤት ኣብርሃም ልባርኹ ኣጋእዝቲ ኣለም ስላሴ ቤትና ሂወትና ይባርኹልና ከምዚ ከናይ ኣብ ስደት ዘለኹም ሓዲ ከዓ ስደትና ይሕፅረልና ይሕፅረልኩም ካሊእ ክመሓላልፎ ዘለኹ መልእኽቲ ግን ሓደ ግዜ እንድሕር ተፈላለኻ ኮንካስ ሕማቅ ፅቡቅ ለይመውፃእ ማለት እንድሕር ተፈላለኻ ተፈላለኻ ኢኻና ከምዚ እዩ እሳ ከምዚ እያ እሳ ከምዚ እዩ ለይማል ኣየድሊ ኣብ ተጋሩካ ብዙሕ ከምዚ ነገራት ኣይረአይ ድሓና ጠንካራታት ኢና ማለት እዩ እና ክብራንና ክብራን ተኸታተል ቻናለይ ቤተሰብ እስካብ ሰዓት እዚኣ ሓቢርኩም ምሳል ፅናሕኩም ብጣዕሚ እየ ልመስግን ብጣዕሚ እየ ልፈትየኩም ብካሊእ መደብ ብካሊእ ዝተሕሳሳዕ ንራኸብ ባይ ቻው ቴንክ ዩ